راديو إيرنا زخبر سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا أبنى لهم ربو إسران شوعاتن تقمتي كل تشحن إسران حدن فنوى راديو إيرنا أفريقيا أبسومونزي بعوت أرقاين كمون مدب تطعمو بتسفيت يوهانس حزنا لكم قريبنا لنا فنونا بزينا المجمار فلما أرستاتو أبس مراز نبرت بيت تمرتي إيطاليا واننتا بوقعين منقستي إرترا أركيبا قدما مينستر سودان عبد الله حمدوغ أب جزايو تتحيزو زرلو جنرال البرهان أب صومال أمونغو سراويت فدرالن ملافنتو زنبرة حيل أهلو سنان بستقايدة قجت نايزموتو سبات بسحي لعلميتن إسران بتحيو راديو إيرنا ناقا دمت إرتراويان علتا وزينا أبس مرا زنبرت بيت تمرتي إيطاليا واننتا بوقعن منقستي إرترا بمركاب تسنابيتا أبتبع حموش شوعات تتقمتي كل التشعين إسران حدن استخايدة نيوانت نيمركاب مسرح أب قصرت بيت تمرتين العلمي تعمد تسقيلا زنبرت بانديرا إيطاليا بوقعي كمتور تجيرو حدش أمباسادر إيطاليا أب إرترا ماركو مانشيني بوغن إيطاليا أمينستر تمرت حلف مكتال قديات أبايت تمرتي أتو بيتروس حيل ماريام دما بوغن منقستي إرترا أب تأقات أمي ترخيبهم سندات تلواويت أبس مراكب التمسرات 210 شموتن عمتات كم زوصرت زنقرلا بيت تمرتي إيطاليا قبل كاتيت كل تشحن 19 حيزا حدش تمهارو كي تمزقب تعاصي قصنحيو تنقيروا اتا بيت تمرتي كي تهجر حيالو إيطاليوانن مستابيت تمرتي متأثر زلوم وغناتن نام منقستات إيرتران إيطاليان محتنتان ترعناتن كأرو كان تتصنحو كابزور حزي أتحيزا غنا بوغعي نبرت منقست إيرترا كوينالا سرعة ممهرن مستمهرن إيرترا بايتا زبيتولو بزلو أوان ناي جنزب عقم زلوم ولدي ندقوم نابزا حاشا أكاديميا وأقلقلوت كتب تسنحت ناي مبقتان كالاي درجان بيت تمرتي إيطاليا أبس مرايوم كلوكو تسانيحهم منقست إيرترا أبزا حلف عمتات أبروح قطرها الزركبا للعسر تخلت أبيات تمرتن حكمنان كاتوليكاويت بيت كريستيان إيرتراون كمزعقرة يفلات قدما مينستر سودان عبد الله حمدوغ منبر غزا ابو منبرلو علاو بيت مخر سودان جنرال البرهان تتحيزو خمزلو اتي جنرال غليصو نسيفلا وغن مسغاغر منغست بتينو سلطان بيحتو زلو جنرال البرهان نهلو كنتات سودان ملكيتو تمال 26 تقمتي ابزهبو مغلصي نحيالو ابالات نايت نسيفلا وغن زوكلو لعلاو بيت مخر سودان نهاغراو دحنت سودان حدغايوم بزبل كمزاسروم ارغاغيصو يخون برن قدما مينستر عبد الله حمدوغ غنا ندحنا تقبل امن برغزو ابزركب مقبل غاش حيزو خمزلو جنرال البرهان تقيسو اهغراوي محبرسب بجنرال البرهان من راح وتهدراو جله سلطانو نتسيفلا وغن مسغاغر منغستي كركب حيدت سامنتات مسترفوز وصلو سقمتي كمو تهدراوي علوايو زغلص زلو اتو تهدراو جله دما بانصارو اتوم نسيفيكاوين محبرات وكيلوم بالفنت مسغاغر منغست زقمو سيفل ابالات ابز استات كلت عمتات زفريو نغر سلازيله من تربح سودان كاليوم كم زوسنه يرد وتهدراوي جله علوا فصيمو نمسرح مسغار سودان ناب سيفيلاو ديمقراسياو سرعات منغستي متعنقافو امريكان حبرت اوروبان مستهاجر جميرون اوزنبرا متحجاز دوكب بلا كم زغددن يقلصا حزب السودان أب قدنتات بموطأ اتوتهدرا وغن أب لعلم السقاقر منقست علوا بمكيادو كحدات كمز فتسمة بمقصاص أنصارو حزباو نعبي العائلو يركب أب صومال أمونغو سراويت منقستن عطوق حيلي أهلو سنوالي جمعان باستخايدة قجأت نايزموتو بس حسابات العلميتن إسران 4 بتحو أبتكاب إسران سلستن كساب إسران حموشن تقمتي أبزواقال ملوك سول عقجت نايز قصلو بس حساباتون نابل لشد الشميت 5 عرقة نافنيا عطوق حيلي أهلو سنوالي جمعة بمتقاس رويترز حبيرو وهابك قال زواقال ملوك بانتقارو 16 أبال السراويت منقستي كم استقتلون 4 حموشن دما كم زقصلون بمتقاس أبتكال وغن زورده قد أتكنا حبريتا 5 بلو أغنزيبو اتي أما أكل صومال زواقال مدوق كبابي غوريسال نسالست استقايدة قجت ماليسو كي بإس بمسقا 10 حسابات بين نبرتهم راح رحيوم كم زهدمو تبتبات حبرات هاقرات يملكت سراويت منقستن عطوقات أهلو سنوالي جمعان بالفنتي أنصار الشباب كواقو زتصنحيوم كابز حلف عمتات حيزو أمونغوم استرأي مسحاب أبزوانزي ناب قجت عريقو نخالوت قبيلاتاتن ملشاتاتن صومال كيتسألو تساقيولو
ምስ ምድንጋይ ምርጫን ጉዳይ ምልኣኽ ሰራዊት ሶማል ናብ ኤርትራን ብዝምልከት ኣብ ክልተ ተጋሚዑ ዝርከብ ፌደራላዊ መንግስቲ ሶማል ውሽጣዊ ጉዳያቱ ከይፈትሐ ምስ በላፍንቱ ዝነበረ ሓይሊ ናብ ግጭት ምእታው ነቲ ሃገር ናብ ዝባእሰ ናይ ፀጥታ ቅልውላው ሸይምዋ ይርከብ። ዝኸበርኩም ሰማዕትና ዜና ኣብ ዝተፈፂሙሎ ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ወትሮ ብዓወት ኣርጋይ ዝዳሎ ኣፍሪቃ ኣብ ሰሙን ዚ ክትከታተሉ ብኽብሪ ንዕድም። ሱዳን ጀነራል ዓብደልፈታሕ አልቡርሃን ስልጣን ገቢቱ መስርሕ ዲሞክራሲ ተዓናቒፉ ن30 ዓመት ኣብ ኮረሻ ስልጣን ዝነበረ ዑመር አልበሽር ብሓይል ህዝቢ ካብ ስልጣን ድሕሪ ምእላዩ ሓያሎ ሱዳናውያን ሃገሮም ናብ ዲሞክራሲ ክትሰጋገር ብሃንቀውታ ክጽበዩ ጸኒሖም። እዚ ትጽቢት እዚ እቶም ነቲ ሃገር ስልጣን ተመቃሪሖም ብግዚያውነት ክመርሕዋ ዝጸንሑ ጀነራላትን ሲቪላውያንን ድሕሪ ዝተኣትወ ናብ ዲሞክራሲ ናይ ምስጋር መብጽዓ ዘበገሶ ነይሩ። እንተኾነ እዚ ናብ ዲሞክራሲ ናይ ምስጋር ትጽቢትን ሃንቀውታን ኣብቲ ሃገር ብሰንኪ ተኻይዱ ብዘሎ ወተሃደራዊ ጉብጣ ቂሂሙሎ። ዲሞክራሲ ዝናፈቁ ሱዳናውያን ግን ነቲ ተስፋ ህያው ንምግባር ዳግማይ ናብ ጎደናታት ከተማ ካርቱም ብምውፃእ ናይ ተቃውሞ ሰልፍታት ከካይዱ ጀሚሮም ኣለዉ። ሱዳን ካብ ነሓሰ 2019 ኣትሒዛ ብልፍንቲ ላዕለዎት ሰበስልጣን ክትመሓደር ጸኒሓ። እዚ ልፍንቲ 11 ኣባላት ኮይኑ 5 ሲቪላውያን በርጌዝ፣ 5 ወተሃደራውያን ኣዘዝቲ፣ ሓደ ድማ ብክልቲኦም ኣካላት ዝተመርጸ በዓል መዝየ ጠቓለል። بمسارة ኣብ ከተማ ጁባ ደቡብ ሱዳን ዝተበጽሐ ስምምዕ እቲ ልፍንታዊ መሰጋገር መንግስቲ ን39 ነዋርሕ ማለት ንዓመትን 3 ወርሕን ኣብ ስልጣን ክጸንሕ እቲ ልፍንቲ መጀመርታ 21 ነዋርሕ ስልጣን ብኣቦ ወንበርነት ጀነራል ዓብደልፈታሕ አልቡርሃን ክምራሕ ዝተረፈ 18 ወርሕ ድማ ስልጣን ናብ ሲቪላውያን ክርከብ ነይሩ። ድሕሪዚ ሓፈሻዊ ምርጫ ተኻይዱ እቲ መሰጋገሪ ልፍንታዊ መንግስቲ ስልጣኑ ኣብ ሕዳር 2022 ንሓድሽ ዝተመርጸ መንግስቲ ከረክብ ቅዋም እቲ ስምምዕ የገድድ። እቲ ስምምዕ ብተወሳኺ እቶም ኣብ መሰጋገሪ ልፍንታዊ መንግስቲ ስልጣን ሒዞም ክመርሑ ዝጸንሑ ጀነራላት ይኹኑ ሲቪላውያን ሰብ መዚ ኣብቲ ዝካየድ ሓፈሻዊ ምርጫ ከይሳተፉ ይእገድ። በዚ ድማ ሱዳን ሙሉእ ብምሉእ ናብ ዲሞክራሲ ተሰጋጊራ ብሓደሽቲ መራሕቲ ክትምራሕ ትጽቢት ጸኒሑ። እንተኾነ ኣብዚ ኩሉ ከይተበጽሐ ብጀነራል ዓብደልፈታሕ አልቡርሃን ጀነራል ሐምዳን ደጓሎን ዝምራሕ ወተሃደራዊ ጉጅለ ነቲ ንሱዳን ክመርሕ ዝጸንሐ ልፍንታዊ መሰጋገሪ መንግስቲ ብምብታን ዕልዋ ካይዶም ስልጣን ተቆጻጺሮም ኣለዉ። በዚ መሰረት ስልጣኑ ኣብ ቀረባ ግዜ ንሲቪል መራሕቲ ከረክብ ዝነበሮ ጀነራል ዓብደልፈታሕ አልቡርሃን ብሓይሊ ስልጣን ብምግባት መራሒ ሱዳን ክኸውን እንከሎ ብቀዳማይ ሚኒስተር ዓብደላ ሐምዶቅ ዝምራሕ ሲቪላዊ ልፍንቲ ካብ ስልጣኑ ተኣልዩ። ዓብደላ ሐምዶቅ ዝርከቦም ኣባላት ካቢነ ሚኒስትራት ኣብ ትሕቲ ማሕዩር ኣትዮም ኣለዉ። ወተሃደራዊ ዕልዋ መስመር ቴሌፎንን ኢንተርነትን ከምኡውን ማዕርፎ ነፈርቲ ብምዕጻው ክካየድ እንከሎ ጀነራል ዓብደልፈታሕ አልቡርሃን እቲ ዕልዋ ውሽጣዊ ምስሕሓብ መሰጋገሪ መንግስቲ ዘበገሶ ከም ዝኾነ ብምግላጽ መንግስትን ካቢነን ከም ዝተሰረዘ ሓቢሩ። ኣብቲ ሃገር ናይ ህፁፅ ግዜ እዋን ድማ ኣዊጁ። ኣብ 2023 ሓፈሻዊ ምርጫ ከም ዝካየድ እውን ሓቢሩሎ። ልፍንቲ ወተሃደራውን ሲቪላውን መንግስቲ ሱዳን ጅምር ከየበለዩ ኣብ ናሓድሕዱ ክሳሓብ ጸኒሑ። ዝሓለፈ ወርሒ ዝተኻየደ ፈተና ዝርከቦ ዝተፈላለዩ ወተሃደራዊ ዕልዋታት ክፍትኑ ጸኒሖም። ኣብ መጋቢት 2020 ኣብ ልዕሊ ቀዳማይ ሚኒስተር ዓብደላ ሐምዶቅ ፈተነ ቅትለት እውን ተኻይዱ ነይሩ። በዓልቲ ቤቱን ንሱን ብወተሃደራት ተጨውዩ ኣብ ትሕቲ ማሕዩር ዝኣተወ ዓብደላ ሐምዶቅ ኣብ ሱዳን ክረኣዩ ዝጸንሑ ዘይምርግኣት ኣብ ሰራዊት ኣገልግሎት ጸጥታን ናይ መንግስቲ ትካላትን ተጸቕፂቖም ዝተረፉ እሙናት ደገፍቲ ዑመር አልበሽር ዘበጋግስዎ ከም ዝኾነ ክገልጽ ጸኒሑ። ሱዳን ኣብ ትሕቲ ሙሉእ ሲቪላዊ ምምሕዳር እንተኣትያ ድማ ብፍላይ ላዕለዎት ኣዘዝቲ ሰራዊትን ኣባላት ጸጥታን ስልጣኖም ዘሕድጎም ብምዃኑ ከም ዘይምእምኦም ግምታቱ ይቡ ነይሩ። ሱዳን ዝሓለፈ 2 ዓመታት ብመሰጋገሪ መንግስቲ እኳ እንተተመርሐት ካብቲ ኣትያቶ ዝነበረት ቁጠባዊ ቅልውላው ግን ብእዋኑ ክትእለይ ከኣለትን። ትሕዝቶ ዋጋ ገንዘብ ኣዝዩ ነኪዩ ኣብ ልዕሊ ምዝቕባቡ ሕፅረት መግቢ ነዳድን መድሃኒት እውን ብዓቢኡ ክረአ ጸኒሑን ኣሎን። ነዚ ምክንያት ብምግባር ኣብ ዝሓለፈ ቅንያት ገለ ሱዳናውያን ሰራዊት ኢዱ ክእቱን ነቲ ሃገር ክቆጻጽራን ክጽውዑ ጸኒሖም።
ምስኦም ብዝጋጭ ድማ ደገፍቲ ሲቪላዊ መንግስቲ አንጻሮም ሰላማዊ ሰልፍታት ብምክያድ ሰልፈኛታት ኣብ ክልተ ተመቃቂሎም ጸኒሖም ደገፍቲ ዲሞክራሲ ብወገኖም እዚ ምምቕቃል ጀነራላት ስልጣን ክግብቱ ዕድል ዝኸፍት ይኽብሉ ከጠንቀቁ ቀንዮም ኣብ ሱዳን ብውሕዱ ኣስታት 80 ፖለቲካውያን ሰልፍታት ኣለዋ ኣብ ናይ ልፍንቲ ስልጣን ዝጸንሑ ሲቪላውያን መራሕቲ ድማ ኣብዘን ሰልፍታት ዝተመቃቀሉ ብምንባሮም ኣብቲ ዝመርሕዎ መንግስቲ ከምቲ ዝድለ ሕብረት ከርእዩ ይጸንሑን ድሕሪ ምውዳቕ አልበሽር ዘን 80 ሰልፍታት ኣብ ሱዳን እናተን ስነ ሓሳብ ከተኣታትዋ ይፍትና ብምንባረንን ሕድገታት ብምግባር ኣብ ሓደ ክመጻ ኣይከኣላን ነናይ ገዛእ ርእሰን ሰላማዊ ሰልፍታት እውን ክጽውዓ ጸኒሐን ነዚ ዝተረድአ ዓብደላ ሐምዶ እተን ሰልፍታት ምስሓብ ገዲፈን ሓቢረን ክሰርሓ ክጽውዕ ጸኒሖ ምምቕቃል ናይ ዘን ሰልፍታትን ንሰራዊት ዝድግፍ ሰላማዊ ሰልፊ ብምክያዱን ሰራዊት ምኽንያት ረኺቡ ኢዱ ከተኣታቱ ክፉት መንገዲ ክረክብ ሓጊዝዎ ስልጣን ናብ ሲቪል ከረክብ ናይ ሰሙናት ግዜ ተሪፍዎ ዝነበረ ጀነራል ዓብደልፈታሕ አልቡርሃን ነዚ ሃጓፍ ብምምዝማዝ ነቲ ዕልዋ ኣካይዱ ነዚ ዕልዋዚ ንምቋም ድሮ ሓያሎ ሱዳናውያን ናብ ጎደናታት ወፂኦም ድምፆም የስምዑ ብምህላዎም ኩነታት ሱዳን ኣብ ሓፂር እዋን ከቀያየር ከም ዝኽእል ተዓዘብቲ ይገልጹ ኣብ መንጎ ሰልፈኛታትን ኣባላት ጸጥታን ብዝተኻየደ ግጭት ድማ ሓያሎ ሰባት ተቐቲሎምን ቆሲሎምን ኣለዉ ምክትል መሰጋገሪ መንግስቲ ኮይኑ ከገልግል ዝጸንሐ ጀነራል ሐምዳን ዶጋሎ ብወገኑ ዝካየድ ሰላማዊ ሰልፍታት ሓደገኛ ክኸውን ከም ዝኽእል ኣጠንቂቑሎ ኣዛዝቲ ኣብ ልዕሊ ህዝቢ ዳርፉር በደል ከም ዝፈጸመ ዝንገረሉ ጃንጃዊድ ዝኾነ ጀነራል ሐምዳን ዶጋሎ ፖለቲከኛታት ናይ ውልቂ ስልጣን ይዘገድሶም ሰራዊት ግን ብዛዕባ ህዝብን ሃገርን ይዝሓስብ ብምባል ፖለቲከኛታት ናይ ጎደና ሰልፍታት እንተጸዊዖም ሰራዊት ድማ መንገዲ ክኽተል ምዃኑ ገሊጹ ጀነራል ሐምዳን ዶጋሎ ዝመርሖ ዝነበረ ዕጡቕ ሓይሊ ጃንጃዊድ ኣብዚ ሕጂ እዋን ስሙ ናብ ህጹጽ ናይ ደገፍ ሓይሊ ዝብል እዩ ተቐይሩ ዘሎ እዚ ሓይሊ ምስ ወቅዓዊ ምድብ ሰራዊት መንግስቲ ዘይሳነቡ ምዃኑ ድማ ኣብ መንጎ ክልቲኡ ግጭት ክፍጠርን መራሕቱ ማለት አልቡርሃንን ሐምዳን ዶጋሎን እውን ክሰሓቡ ከም ዝኽእሉ ተዓዘብቲ ይግምቱ ሱዳን ድሕሪ ዘተኣታተወቶ ምምሕያሻት ብማሕበረሰብ ዓለም ተቐባልነት ክትረክብ ጸኒሓ ኣብቲ ሃገር ኣጋጢሙ ዝጸንሐ ቁጠባዊ ቅልውላው ንምሕያይ ድማ ዓረብ ሊግ ባንክ ዓለም ኤውሮጳዊ ሕብረትን ሕቡራት መንግስታት ኣሜሪካን ፊናንሳዊ ሓገዝ ክገብራላ ጸኒሐን ኣብቲ ሃገር ድሕሪ ዝተገብረ ወተሃደራዊ ዕልዋ ግን ዓረብ ሊግ ሲቪላዊ ልፍንቲ ናብ ቦትኡ ክምለስ መጠንቀቕታ ክህብ እንከሎ ኣሜሪካ ድማ ነቲ ሃገር ክትቦ ሰሊዓቶ ዝነበረት $700 ሚልዮን ደው ከም ዘበለቶ ገሊጻላ ኣብ 2018 ፕሬዚደንት ዑመር አልበሽር ኣፊኖ ዝገብሮ ዝነበረ ድጎማ ድሕሪ ምእላዩ ናይ ባን ዋጋ ወሲኹ ነዚ ንምቋም ድማ ሰላማዊ ሰልፊ ክካየድ ጀሚሩ ተሳትፎ ህዝቢ ኣብቲ ሰልፊ ንዓበይ ድሕሪ ምምጽኡ ድማ ጠለብ ህዝቢ ናብ መበቆላዊ ለውጢ ናብ ዲሞክራሲ ተቐይሮ ንኣስታ 30 ዓመታት ንሱዳን ዝመርሐ ውልቀ መላኽ ዑመር አልበሽር ድማ ብህዝባዊ ናዕቢ ካብ ወንበረ ስልጣኑ ተኣልዮ ኣብቲ እዋን ህዝባዊ ናዕቢ ኣብ ዝካየደሉ ዝነበረ እዋን ሰራዊት ዕልዋ መንግስቲ ብምክያድ ንአልበሽር ኣልዩ ኣብ ጀነራል አልቡርሃን ስልጣን ኮፍ ከብል እኳ እንተሓለነ ህዝቢ ስልጣን ናብ ሲቪል ክርከብ ብዝገበሮ ድፍኢት እቲ መሰጋገሪ ልፍንቲ ተመስሪቱ ጸኒሑ እዚ ብህዝባዊ ናዕቢ ዝተመስረተ ልፍንታዊ መንግስቲ እምበኣርዩ ኣብዚ ሕጂ እዋን ተበቲኑ ዘሎን ሱዳን ድማ ናብ ወተሃደራዊ መንግስቲ ተሰጋጊራ ዘላ እዚ ድማ ነቲ ሃገር ንድሕሪት ናብቲ ናይ መጀመርታ ኩነታት መሊስዋ ኣሎ ኣቐዲሙ ዝመጸ ለውጢ ብእምቢታ ህዝቢ ዝተተግበረ ብምንባሩ ሕጂ እውን ህዝቢ ሱዳን ሰራዊት ከም ድሌቱ ክገብር ኢዱ ኣጣሚሩ ዝርኢ ኣይመስልን እዩ ዘሎ ካብ ስልጣን ተኣልዩ ዘሎ ቀዳማይ ሚኒስተር ሱዳን ዓብደላ ሐምዶ ካብ ዩኒቨርሲቲ ካርቱም ብሳይንስ ብማዕረግ ባችለር ዲግሪ ካብ ዩኒቨርሲቲ ማንቸስተር ብሪጣንያ ድማ ብቁጠባ ብዶክተሬት ማዕረግ ዝተማህረ ናይ ቁጠባ ክኢላዩ መራሕቲ ሰራዊት ጀነራል አልቡርሃንን ጀነራል ሐምዳን ዶጋሎን ብኣንጻሩ ካብ ውትድርና ሓሊፎም ዝኾነ ናይ ላዕለዋይ ደረጃ ትምህርቲ የብሎምን ዓብደላ ሐምዶ ቀዳማይ ሚኒስተር ሱዳን ኮይኑ ቅድሚ ምምዛዙ ኣብ ሓያሎ ሃገራውን ኣህጉራውን መንግስታዊ ትካላትን ከም ላዕለዋይ በዓል ስልጣን ኮይኑ ኣገልጊልዩ ገለ ካብኡ ዳይሬክተር ኮሚሽን ቁጠባ ውድብ ሕቡራት ሃገራት ኣብ ኣፍሪቃ ዳይሬክተር ልምዓት ባንክ ኣፍሪቃን ሓያሎ ካልእ ዲፕሎማስያዊ ስራሓትን ከካይድ እንከሎ ኣብ 2018 አልበሽር ሚኒስተር ፋይናንስ ሱዳን ኮይኑ ክሰርሕ እኳ እንተመዘዞ ኣብ ግዜኡ ነቲ ስልጣን ነጺግዎ ነይሩ
ተቃለስቲ ምግንጻል ኣምባዞንያን ቢያፍራን ልፍንቲ ገይሮም ካብ ካሜሩን ተፈልዮም ኣምባዞንያ ትበሃል ሃገር ክምስርቱ ብረት ኣልዒሎም ዘለው ተዛረብቲ እንግሊዝ ዝኾኑ ካሜሩናውያን ምስ ኣብ ናይጀርያ ዝርከቡ ካብ ናይ ዞባ ኢቦ ብምፍላይ ሃገረ ቢያፍራ ክምስርቱ ዝቃለሱ ናይጀርያውያን ብሓባር ክሰርሑ ልፍንቲ ኣቂሞም ተቃለስቲ ኣምባዞንያ ንምዕራባዊ ክፋል ካሜሩን ሓራ ከውፅኡ ቃልሲ ካብ ዝጅምሩ 15 ዓመት ዝገበሩ ኮይኖም ዝሓለፈ ወርሒ ኣብ ዘካየድዎ መጥቃዕቲ ከቢድ ኣፅዋር ከም ዝተጠቕሙ ዝገለጸ ሰራዊት ሃገር እቶም ዕጡቃት ናይ ወፃኢ ሓገዝ ይረኽቡ ከም ዘለውን መጥቃዕታቶም እንሓየለ ይመጽእ ከም ዘሎን ሓቢሩ ድሒሩ ሓይልታት ምክልኻል ኣምባዞንያ ኣብ ዘውፅኦ መግለጺ ግንባሩ ምስ ኣብ ናይጀርያ ዝርከቡ ደቂ ኣባታ ህዛብ ቢያፍራ ልፍንቲ ብምግባር ብሓባር ክሰርሑ ተሰማሚዖም ከም ዘለው ሓቢሩ ሓይልታት ምክልኻል ኣምባዞንያ ኣብ ናይ ፌስቡክ ገጹ ኣብ ዘርግሖ ተንቀሳቃሲ ስእሊ መራሒ ኣምባዞንያ ቾ ኣያባ ምስ መራሒ ኢቦ ቢያፍራ ናምዲ ካኑ ተራኺቦም ስትራቴጂካውን ወተሃደራውን ልፍንቲ መስሪቶም ከም ዘለው ሰብኣዊ ኣጽዋራዊ ስልያውን ካልእን ምድጋፍ ክገብሩ ከም ዝኾኑን ኣፍሊጦም ልፍንቲ ናይዞም ክልተ ወገናት ኣብ ተዛማዲ ምርጋእ ንዝነበረ ደቡባዊ ምዕራብ ክፋልተን ሃገራት ኣብ ሓደጋ ዘእቱ ከም ዝኾነ ብፍላይ ካሜሩን ሰፊሕ ካብ ግዝኣታ ወተሃደራዊ ምቁፅጻር ዘይትገብረሉ ብምዃና ኣብ ምስሳንን ምብርታዕን እቶም ዕጡቃት ክሕግዝ ምዃኑ ክፍለጥ ተኻኢሉ ኣቐዲመን ኣብ ምምካት ቦኮ ሓራም ሓቢረን ክሰርሓን ኣብ ምህዳኖም ብዘይፍቓድ ዱባት ክጠሓሓሳ ተሰማሚዐን ዝነበራ ካሜሩንን ናይጀርያን ንዕጡቃት ኣምባዞንያን ኢቦ ቢያፍራን ኣብ ምድምሳስ እውን ተመሳሳሊ ስምዕ ክገብራ ይዘራረባ ኣለዋ ኣምባዞንያን ኢቦ ቢያፍራን ዓጢቆሞ ዘለው ጽዋር ብመንገዲ ስገርቲ ብባሕሪ ዝኣቱ ኮይኑ ሓይሊ ባሕሪ ካሜሩንን ናይጀርያን ከምቲ ዝድለ ስልጡን መሳርሒታት ዘይብሉን ድኹም ኣሰራርሓን ዘለዎ ብምዃኑ እቶም ዕጡቃት ጸረ ታንኪ ዝርከቦ ከበድቲ ኣጽዋር ክዓጥቁ ጀሚሮም ከም ዘለው ንዓይኒ መሰኻክር ሓቢሮም ኣምባዞንያ ኣብ ደቡባዊ ምዕራብ ካሜሩን ዝርከቡ ኮይኖም ኢቦ ቢያፍራ ኣብ ደቡብ ናይጀርያ ይርከቡ ክልቲኦም ወገናት ዝቕመጡሉ መሬት ናይ 150 ኪሎ ሜትር ርሕቀት ዘለዎ ኮይኑ ነፍሲ ወከፎም ንናጽነት መሬትና ዝብልዎ ዝቃለሱ ብምዃኖም ብዕላማ ይራኸቡ እዮም እንተኾነ ክልቲኦም ወገናት ካብ ሃገራቶም ክፍለዩ ዝወሰኑ ኣምባዞንያ ብቋንቋ ምክንያት ክኸውን እንከሎ ኢቦ ቢያፍራ መሬትና ሃብታም ክነሱ ዝግባአና ብጽሒታ ይረኸብናን ብዝብል እዩ ናይ ክልቲኦም ወገናት ምክንያት ድማ ካብ ገዛእተን ዝነበራ ሃገራት እንግሊዝን ፈረንሳን ዝወረስዎ እዩ ንኣብ ካሜሩን እትርከብ ኣምባዞንያ ምስ ንርኢ ጀርመን ብመሰረት ናይ በርሊን ስምምዕ ኣብ 1884 ንካሜሩን ገዚኣታ እንተኾነ ኣብ 1914 ብጀርመን ዝጀመረ ቀዳማይ ኩናት ዓለም ኣብ ኤውሮጳ ተወሊዑ እቲ ኩናት ኣብ ኣፍሪቃ ዝነበራ ገዛእት ሃገራት ኤውሮጳ ብምልሓሙ ንካሜሩን ገዚኣታ ዝነበረት ጀርመን ካብ ፈረንሳን ብሪጣንያን መጥቃዕቲ ክፍነወላ ጀሚሩ ኣብ 1916 ስዕረት ዘጋጠማ ጀርመን ካብ ካሜሩን ክትወፅእ ተገዲዳ ፈረንሳን ብሪጣንያን ንጀርመን ድሕሪ ምስዓረን ንካሜሩን ኣብ መንጎ ክልቲአን ተመቒለናኣ ፈረንሳ ዝዓበየ ምብራቃዊ ክፋል ክትሕዝን ከላ ብሪጣንያ ድማ ብሸነኽ ግዝኣታ ዝነበረት ናይጀርያ ዝነበረ ንኡስ ምዕራባዊ ክፋል ሒዛ ፈረንሳ ሒዛቶ ዝነበረት መሬት ቋንቋ ናብ ህዝቢ ከም ዝርዐን ብምግባር ብሓባር ከተመሓድሮን ከላ ብሪጣንያ ብወገና ተመሳሳሊ ሜላ ብምጥቃም ሒዛቶ ዝነበረት መሬት ግን ናብ ክልተ ማለት ሰሜንን ደቡብን ብምምቃል ብኸፋፊልካ ግዛእ ተመሓድሮ ነይራ ኣብዚ መስርሕ ክልቲኡ ክፋል ካሜሩን ንናይ ገዛእቲ ዝነበራ ሃገራት ቋንቋ ሕግን ባህልን ማለት ምብራቅ ካሜሩን ቋንቋ ፈረንሳ ከም መሳርሕን መምሃርን ሲቪላዊ ሕጊ ድማ ከም ሕጊ ትግዝኣት ክረዕምን ከሎ ምዕራባዊ ክፋል ድማ ብተመሳሳሊ ናይ እንግሊዝ ቋንቋ ኣብ ጥቕሚ ዕለታዊ ንጥፈታት ውዒሉ ብኮመን ለው ዝፍለጥ ሕጊ ብሪጣንያ ድማ ርዒሞ ከምዚ ኢሉ እናቐጸለን ከሎ ኣብ 1960 ግዝኣት ፈረንሳ ዝነበረ ክፋል ካሜሩን ሪፓብሊክ ካሜሩን ኣብ ትሕቲ ዝብል ስም ናጽነት ተጎናጺፋ ኣብ 1961 ድማ ብሪጣንያ ኣብ ሰሜንን ደቡብን መቃቂላ ትገዝኦ ዝነበረት ክፋል ካሜሩን ብውድብ ሕቡራት ሃገራት ዝተማእከለ ምስ ናይጀርያ ምጽምባር ዶ ይሕሸኩም ምስ ካሜሩን ዝብል ብህዝቢ ክውሰን ረፈረንደም ተኻይዱ ሰሜናዊ ክፋል ምስ ናይጀርያ ክብሉን ከለው ደቡባዊ ክፋል ድማ ምስ ካሜሩን ይሕሸና ኢሎም በዚ ምክንያት ኣብ 1961 ኣብ መንጎ ንገዛእ ርእሶም ከም ፍራንክፎን ዝቆጽርዋ ተዛረብቲ ቋንቋ ፈረንሳን ኣብ መንጎ ንገዛእ ርእሶም ከም አንግሎፎን ዝቆጽርዋ ተዛረብቲ እንግሊዝን ፌደራላዊ ሪፓብሊክ ካሜሩን ከም ሓንቲ ሃገር ቆይማ ብመሰረት ኣብቲ እዋን ዝተነድፈ ቋም ድማ ክልቲኡ ቋንቋታት ብማዕረ ወግዓዊ ክኸውን
أمونغو كلتي وغنات بمعرن عيسلت مقراح كتقبرن فدرشن زقومة كلتي وغن بمعرر سم محدار كلون كال انزبل مبسعة أتاتيو انتخونا دحر قزي تزاربتو قنقا فرنسا نتزاربتي قنقا إنجليز نعبل الومت يوم بزيز تقطعو تزاربتو قنقا إنجليز كاب كل تشحن عصر شوعاتن جميروم أمبازونيا اتبهال قنقا إنجليز تزارب هاجر كمسروتو برتال علوم إنك أساقسلو أستاد كل التميتن سوسان نايقزار سامو قلاو قنقوتات التونن كاميرون كاب مجزاتو حالتاس تورسق قنقوتات فرنسان إنجليزن وقعو قنقايو 8 مئتاويت كابز بتهاجر أبلع لي قنقوتات هاديوم قنقو فرنسا خزاروبون كالو 20 مئتاويت دما قنقو إنجليزي زاربو مجزاتي بزورسوم قنقوتات مسو معسينوم يمن بقر أبز حج اوان برد بملعال قلجت زكايد زلو ناي بيافرا مسنر ادما أبشحن 900 نيجيريا كاب جزءات بريطانيا نتسا أبزوصات اللؤوان بأستات كل 250 قبيلاتات 3 عبيتي عليتات كاب هاوسا فلاني يوروبان إيبون زغمت نيرا هاوسا فلاني أبسمين تهاجر يوروبا أبدو بمعراب إيبو دما أبدو ومبرق تهاجر يركبو دوبات هاجرات أفريقيا بمجزأتاو دوبات جزأت هاجرات كم زقومة زفلت كوينو دوبات نيجيرياون هزبتات زمقاقلة كمون حد عينة بهلي قوانقوا هايمانوت كال كبرتات زين نتأثر بمنبارو أقدمومون بسني زين وبرزنبورو قبيلاتات هاوسا فلاني يوروبان إيبون أبحنت هاجر ترنيفو ناتسنتهم هيبوم أقدموم كان بمجزأت بريطانيا هاوسا فلاني بفيوداليزم يوروبا بنكسنت إيبو دما بحوسي ديمقراسياو زمرت محداراتيوم زمحدرو نيروم سميناو كفال بسبسحو أمنت سلمنا دوا كفال دما بأمنت كريستنا استعبلل نيرو بريطانيا أبتغزو زنبرت جزعتا نحد قبيلة وي عليت زلعال سلطان بمهاب نتكال كمزغزو بمقباريا نايدا زور مجزات تكبر نيرا أب نيجيريا دما زبسحة سلطان نتوما بسمين زنبورو هاوسا فلاني بمهاب أبلع لتوم كالوت قبيلاتات كمزم حادرو تكبر نيرا عليتات يوروبان إيبون نفسو كفهم نقلاوي ناتسنت كوانتت ألبو أي سالت أمن نيجيريا مسكولت أقاماتا كم هاجر قويما دحرنات سنت زقوما سلفتات دما أب نيجيرياوي هاجراو نتزيكونا أب بهراوي وي عليتاو من نزقوما بمنبارن نزقدد ممرقحات عديمن هاوسا فلاني بس حزبس لزنبروم دما أبوليتيكا تهاجر عبلل تخوينوم دحرنات سنت بوليتيكاوي بهلاوي عليتاوي كتبون هايمانتاون فلليات دما أب حملة شحن 967 بكورنيل أودوموغو أوجوكو استمرحة نمسرات هاجر بيافرا أمريت عليت إيبو كينات تجميرو كينات بيافرا أستات 100 شح أولا السراويت دحر مقتالون كل 3 مليون أحزاب بتميت مقزافون أبدري شحن 970 بعوت منقست نيجيريا تزازيمو انتخونا تقالسي فغم النابلة كساب حجي غطلالو هاجرات أفريقيا بمجزأتاو دوبات سقوماين بتحد وجن أوروباين جزأت خجزون كلو قانقا بهلن لمدن أبجم مزيئتو بمبارم جلو قانقاتات أمونجو هاجرات كم أقولون كلو جل دما تجعج أبحنت هاجر يركبو بدخل وجن دما أهكر أفريقيا أستاد كل التشحق قانقاتات لهجاتات تنزح وفت بمخنا بزيكا أو عدات بقانقا هاجر كمسرتا أتقام مخنا مبزحت إن هاجرات أفريقيا بفلاب تحت سهرة زركبا أوشتن زتفل عليه قانقاتات زحقفا بمخنن أب قانقاتات من هاجراو قانقا يخون نزبل مسحب نموجد نايجزأتن زنبرا قانقا هاجراو قانقا خون كمماراتي وصدو كاميرون دما حانت خبأتن بمخانيا نفرنسان إنجليزن كم هاجراو قانقا ريماتو أستاد حموش ميتو قانقاتات زلوا نيجيريا بوغنا هاجراوي قانقا إنجليزيو توسخي هاجرات عالمي خنا كوبانتات نافوا ساتلايت بمنشافين كنتات أير زقوزات سرا ناي تليفون يخون كلمة رخبيتات سقوما ناي GPS أقلقلوت زبا ناي حرشا ملكتات سقبرا قبل ليون ناي وتهدراو سليا يخون كالق تكنولوجي زفقدو أقلقلوتاتن مرمراتن كقبراون إفتنا أفريقيا نمجمرتا غزيك قدمي 10 عمتيا بمنقد تونيزيا بلا نبتفر ساتلايت ليخا زاقيت دما 13 هاجرات 44 ساتلايتات نبتفر ليخنا اللوا أبزمت 4 عمتات دما
ኣብ 23 ሃገራት ዝማዕበላ ኣስታት 125 ሳተላይታት ናብ ህዋ ክውንጨፋ ትፅቢት ተነቢሩሎ እዚ ድማ ሓበሬታ ብምእካብ ጥራይ ንኣፍሪቃ 20 ቢልዮን ዶላር ኣታዊ ከኻዕብተላ እዩ ሳተላይት ምውንጫፍ ክውን ንምግባር 283 ኩባንያታት ኣብ ደቡብ ኣፍሪቃ ናይጀርያ ቱኒዝያን ካልኦት ሃገራትን ኣብ ስራሕ ተጸሚደን ከም ዘለዋ መጽሔት ኢኮኖሚክ ፎርም ሓቢራ ሓንቲ ካብተን ሳተላይት ናብ ጠፈር ዝወንጨፋ ሃገራት ኢትዮጵያ ተጥዕሙ ምስ ሬድዮ ረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ረና سلام كميت أغنية فتوى تخاتلت مدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخوم يخوب نيزبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دماكم أدالونا أقرب المدب تسفيت يوهانسي سناي مكتتال سلطانه لوط خبابيو كانت تبهله كاندغن لوط يوش اطحلنا ايو صحفي دراسي بين هايله سلطانه ملكعنا يزلون نبارن كبابي طرايز مسلم بالو مسيلوم كا نوع فليم كصنعو لحيبلو فلطاتهم نمرأي كدقموون كزمروون وعيلهم يحادرو نوشات حقاتهم كي تحقفو أب قدام كباب خوينهم ندق نزبلج لج بملكوعن تراهي زقلسو نسلطان ملكي تماري يمناخن بلا ما ينخقلن سلطانه لوط خبابي كنت تبهله كاندقن لوط يوشات حلنايو سلطانه زلو مرأي زيكونس مزيلو موقعي سلطانه حق مقلاط زيكونس فتح من قاسيو سلطانه ولاد مقرامي فلتقو زبل كله نت ببحريو عين زرقز مسل مالت نت زلو خنتات كبابي ترايك زرزر صار قاب مقرام تبقي سور زبل مستير هيوات كاستبل عقم سلزو حدو حيلت عنكر زبلا قديات إنها دقاقمي يزاربلن بزعبات حستو مقبن قزانا العلو أم بيروي عقبن نزيلو خواقع قنا كهدن نتزلو زي مسل هلاو زر عيني قدام سألا تخابزدو تغفلو تمرتيا يترين مقزاتها وصلوا نابوشت مسير مقزاتو واي عدمني أب قدام اوجاف عن كيلان بيريو انكليل زبلاكا صلا ايه حيل مقرام كايزعنو بدخم مجزاتها وسرعة تمرتي يخون بدو حرت مكرتات جزاتي زد اللبو سلطان بزيلو نخواقع زخلو هاي مثلا ببهلاوي جزاتي ستوسنة عينون نزريو دقاقي مقوصر طرحي حل نقيت المو سبغا فلتات بزمسل دنقرنها كحس مراي دما كم حلنا خاب زخركو مرير تنكوبت حزن مقمات كقصر كار بسلام جزات حسمي نزلوا انبر نزيلو فنك الكاختري تبعتها يهبن جزء زنبرسب نه جزاتي قدامه وطريقتها تراحي وزلبس ناوش هات فلسفنا جزاء خمزية تخوينيو شويت علمي وحليفوها بغانك اجزاتي يملالس انبر مزجب قالات توكيسو مستسور ترجم قص متقماتها يوازعون انت دليونا كألن أبقى خوينم بجزعات ويبقالسي أبوصعي كوينم بسدات زنبري إرتراويان زرزر فلاسفاتاتن صحافتن نعدلو ككراخورن كلو دارقا قطعمنن بزعبا دمكت هوي هسات حبر السماوي بنهر تخراخيرون كباسو يرأخون أبسأل حسانيهم بزعبا سنة أبابا وفريات كزتيو دارقا يسمعكون أبوصعي كاب زنبري إرتراويان ندرك عبدهم
እስኪ ንባህጊና ኤከሊት ወይ ናይ ኤከለ ተዋስኦታት ኣስተማቕሩ ኣይበሉን። ናይ ኤከለ ዓዲ ዘመናዊ ካይዳ ስራሕ ዘወዳድር መጻሕፍቲ ኢሎም ዘቕርቡ ይጎነፉንን። ዝርአ ብዝመስል መሰረቱ ግን ብዘይፍለጥ ቅዳሞ ተሓሳስባ ኣዘራርባ ከዳድና ኣመጋግባ መንነታዊ ባህሊ ክሃስስ እናረኣኹ ጓህ ስምዓኒ። እቶም ሓያላት ዝፈጠርዎ ናይ ሓሶት ዓለም ዝሸረብዎ ካሻ ታሪኽ ተራቢሎም ዝሰርዕዎ ኣዋጅ ኣምራት ንዘይፈልጥ ፖለቲካዊ ናጽነት እኹል ኣይኮነን። ብዙሕ ሰብ ገና ናይ ውሽጣዊ መንነታዊ ናጽነቱ ኣልሺ ይረኸበን። ገሊኡ ቀለም ቀመስ ኣብ ናይ ፕላቶ ምስላ በዓቲ ስለ ዝነብር መንነቱ ከም ዝጠፍአውን ኣየስተውዓለን። ስለ ዝኾነ ድማ ዝገጥሙን ሰባት ብዛዕባ ሊጣኛ ጸገማት እምበር ብዛዕባ ስብከተ ፍትሓት ክዝሙሩ ይሰማዕኩን ኣይግረሙን ኣለዉ። እቶም ሓያላት ገዛእቲ ንዓይንና ክንደይ ኣሐውሊሎሞ ከም ዘለዉ ይፈለጡን ይኾኑ። ንኹሎም ንቡር ምቕባል ለሚዶም ሕሉፍ ውሒጦም ናብኡ ክምለሱ እምበር ከስገድግዶም ኣይረኣዩን። ደረጃ ፍልጠቶም ገና ብሰንሰለት ሓያላን ሃገራት ተቐይድ ኣሎ። ፍልጠቶም ኣብ ሃገሮም ብዘመስክርዎ ማህዛዊ ስራሕ ኣይተመዘነን። ማህዚን ፈጠራን ድማ ደፊርካ ምስቲ ዘየሎ ዝመስል ገጽ ንገጽ ምስ ገጠምካ ብምርጻም ዝርከብ ሃብቲ ስለ ዝኾነ እቲ ጸሓፊ ድርሳነ ፈጠራ ንኸፍሪ ብርእሰ ተኣማንነት ክሰክር ኣለዎ። ሰኺርካ እውን ንጋዳይ ካብ ውሽጢ ቀረባ ይኹን ርሑቕ ከባቢኻ መዓንጣ ሓቂ ዓጢዕትካ ምውፃእ ቀሊል ኣይኮነን። ሓቂ ተዓጢዕቱ ምስ ወፀ ኸዓ እቲ ኸባቢ ሞይቱ ክትስእ ክኽእል ኣለዎ። ክሳዕ ሕጂ ከባቢኡ ጠቢሑ ኩነታት ተሓጊሒጉ ዝስጢ ውሻጥኡ ጎርጊሩ ደም ሕፍረታት ዝፍልፍል ጸሓፊ ኣይተቐልቀለን ምበልኩ። ጸሓፊ ቤነ ሃይለ ሬድዮ ኤረና ናጻ ድምፂ ኤርትራውያን። ኣፍሪቃ እታ ንዓለም ትምገብ እኹል ጸባ ተፍሪ ዝጠመየት ላም። እዛ ዝጠመየት ላም እዚኣ ኣብ ውሽጢ ቐጽራ ምግቢ ስለ ዘይብላ ይትጠምን። ኣብ ሰደቓ እኹል ምግቢ ክትዳሉ ስለ ዘይትኽእል እውን ኣይትጠምን እያ። እቲ ቐሊል ሓቂ ግን እዛ ላም እዚኣ ኣፋ ንምሽፋን ብሓጺን እተሰርሐ መሸጎር ኣብ ርእሳ ስለ እተቐመጠት እያ ጠምያ ዘላ። እዚ ከምዚ ኢሉ ኸሎ ደቃ ነቲ ተቐባልነት ከም ዘይብሉ ዝፈልጥዎ ነገር ንኽቕበሉ ንህይወቶም ኣብ ሓደጋ የእትውዎ እዮም። ስለዚ እዛ ሎሚ ንሪኣ ዘለና ዝጠመየት ላም እያ። እዚ ሕዝን ግና እቶም መዓልታዊ ንኣፍሪቃ ዝጠቡ ሰባት ካብ ሃብታ ጥቕሚ ክረኽቡ ዝደልዩ ስሱዓት ሰባት ጥራይ ኣይኮኑን። ብዘይካዚ መከራኣን ስቃያታን ብምርኣይ ሓጐስ ምእንቲ ክረኽቡ ብጥምየት ንምጥመያ ኣብ ዝግበር ጻዕሪ ዝሓብሩ እኩያት ገበል እዮም። ንስዕብ ዓሚቕ ቆላሕታ ብምግባር እስከ ንጀምር ንልዕሊ 60 ዓመት ናጽነት ዘለዎ ሃገር ኣፍሪቃ ናይ ሓቂ ስነ ምግባራዊ ስርዓት እዚ ናይ ቁጠባዊ ዕብየትን ስልጣንን ኣፍሪቃ ምእንቲ ክትርጎም ነቲ ብባህርያዊ መንገዲ ዝወሃበ ሃብቲ በቲ ናይ ገዛእ ርእሳ ልዑላዊ ባጤራ ክትልውጦ ይተፈቕደላን። ዝኾነ ይኹን መራሒ ኣፍሪቃ ነዚ ደይ መደይሉ ንኣፍሪቃ ኣብ ትሕቲ መወዳእታት ዘይብሉ ድኽነት ከም እትቕጽል ንምግባር ዘዳልዎን ዘቖሞን ዓለም ለኻዊ ቁጠባዊ ስርዓት ንምብልሻው ዝገበሮ ዝኾነ ይኹን ፈተነ ወይ ይቕተል ወይ ድማ ካብ ስልጣን ይውገድ። ስለዚ ኩሎም ቶም ኣብ ኣፍሪቃ ዘለዉ ስልጣን ዘለዎም ሰባት ንመጻኢ እቶም ዝቕጽል ወለዶታት ብኢዶን ክጠፍኡ ኸለዉ ስቕ ክብሉ የድልዮም። እቲ ናይ ሓቂ ስጋኣት ካብ ፓትሪስ ሉሙባ ናይ ኮንጎ ወይ ካብ ቡርኪና ፋሶ በዓል ቶማስ ሳንካራ ይኮነን ጀሚሩ። እቲ ፍቕሪ ሓውና ገዳፊ ብዝሕዝን መንገዲ ብምውጋዱን ብምቕታሉን እውን ኣይብቃዕን። ኩላትና ግዳያት ኢና። ነዚ ስርዓት እዚ ዝቃወሞ ዝኾነ ይኹን ሰብ ድማ ነቲ ናይ ሓቂ ሳዕብየን ክፈልጦ ኣለዎ። ሎም ግን ሓፋሽ ኣፍሪቃ ብሰንኪ ብልሹ ባህሪ መራሕቶም ይሳቐዩ ከም ዘለዉ ገይሮም እዮም ዝኣምኑ ዘለዉ። እቲ ንዓብዩ ዘለና ምዕባለ ግን ካብ ብልሹና ኣጸቢቑ ብዛዕቢ ነገር እዩ ተነዲፉ ዘሎ። ከመይሲ ብልሹና ካብቲ ኣብ ኣህጉር ኣፍሪቃ ዘሎ ንላዕሊ ኣብ ዓለም ለኻዊ ስርዓት ብብዝሒ ስለ ዘሎ ብቐጥታ ጸብቕተይ ከመልክት ኣይደልን።
ብዛዕባ እንታይ ክዛረብኩም ዘለኹ ግና ኣጸቢቐ ፈልጥ እየ ኣፍሪቃ ምስ ኩሉ እቲ ብዙሕ ባህርያውን ሰብኣውን ሃብታ ድኻ ኮይና ትቕጽለሉን ንነዊሕ እዋን ከምኡ ትነብረሉን ናይ ሓቂ ምኽንያት እንሆ ንሕና ኣፍሪቃውያን ካብቶም ግዛታት መኪና ወይ ዝኾነ ይኹን ነገር ከድልየና ከሎ ነቲ ዝደለናዮ ገንዘብ ንምኽፋል በርቲዕና ንዓይና እዚ ማለት ድማ ካብኣታቶም ዝደለናዮ ዘበለ ምእንቲ ምስቲ ካብኣታቶም እንወስዶ ዘለና ማዕረ ዋጋ ዘለዎ ፃዕሪ ንልውጦ ማለት እዩ እዚ እውን ብግዲኡ ኣብ ቁጠብኦም ዋጋ ይፈጥር ገንዘቦም ንምብርካብ ኣብ ቁጠብኦም ክንዓይን ተዘኪኢልና ንገንዘቦም ንምኽፋል ዝያዳ ገንዘብና ኣብ ጎድኒ ቀረብ ከነእቱ ጥራይና ንኽእል ከምቲ ኸጋጥም ከሎ ንገንዘቦም ከም ሸቐጥ ጠለቢና ንፈጥር ጠለብ ዝባጤራታት እዚ ምስ ወሰኸ ዋጋ ናይ ገንዘቦም እውን ምስ ወሰኸ ኣብ ገንዘቦም ዋጋ ረኽቡ ንሕና እውን ብግዴና ዋጋና ነጥፍእ በቲ ካልእ ሸነኽ ግን ንሳቶም ማለት ዓለም ክቡር ጥሪትና ምሳት ድዮም ናይ ወፃኢ ምልውዋጥ ከም ዘድልየና ከም ውፅኢት ናይ እዚ ኸዓ በቲ ክቡር ሃብትና እዚ ማለት ኣብ ቁጠባና ወላ ሓንቲ ዋጋ ከይፈጠሩ ንኹሉ ጥሪትና ይምንዝዑ ማለት እዩ ዋጋ ዘይብሉ ወረቓቕቶም ብገንዘብ ክሓትሙ ንፈቕደሎም ኣፍሪቃ ንዓለም ወርቂ ኣልማዝ ነዳዲ ዘይቲ ከምኡውን ካልእ ከም ዝኣመሰለ ነገራት ኣብ ዘድልየካ እዋን ኣብ ናይ ኣፍሪቃ በጠረታትና ክትከፍሎ ኣለካ እንተዳ ኢላ መሕስብ ነብሎ እዚ ማለት ከዓ ንገንዘብና ብዘይገለ ክገብሮ ዘይክእሉ ክቡር ሃብቲ ንምርካብ ናብ ኣፍሪቃ መፂኦም ከም ታሕቲ ቐርፅን ቴክኖሎጂን ዝኣመሰለ ናይ ሓቂ ዋጋ ክፈጥሩ ኣለዎም ማለት እዩ ብዘይካዚ ንገንዘብና ንምሕታት ናብ ዓለም ለኻዊ ዕዳጋ ቁጠባ ክኸዱ ኣለዎም እዚ ኸዓ ዋጋ በጠርያና ደኣ እምበር ዋጋቲ ኣብ ነፍሲ ወከፍ ክፋል ኣፍሪቃ መዓልታዊ እንሪኦ ዋጋ ምልውዋጥ ኣይወስኽን እዩ ማለት እዩ ኣብዚ ደረጃ እዚ $100 ወይ 100 ዩሮ ኖታ ንምሕታም ካብ 50 ሳንቲም ዝውሕድ ምዃኑ ክሕብረኩም እንተኾይነ በቲ ሓደ ኸዓ 2 ግራም ወርቂ ካብ መሬት ንምዕዳን ልዕሊ $100 ኣሜሪካ ዘውፅእ እዩ እሞ ደኣ ንምምዝማዝ እንተዘይኮይኑ ከመይ ጌርና ኢና እሞ 2 ግራም ወርቂ ብ50 ሳንቲም ክንልውጥ እንኽእል ቻይና ኣሜሪካ ዩናይትድ ኪንግደም ወይ ዝኾነ ይኹን ሰብ ብናይ ገዛእ ርሶም ናይ ወረቐት ገንዘብ ሃብትና ክትሓትት እንተፈቒድናሎም እዞም ሰባት እዚኣቶም ነቲ ጥሪትና ንምውሳድ ዝኾነ ይኹን ገንዘብ ብናፃ ክሓትሙ ስለ ዝኽእሉ ነዚ ሃብቲ እዚ ንኽቋፀሮ ከምዘይ ንኽእል ኢና እንዛረብ ዘለና ቁጠባና ካብቲ ተዋህበ ብዙሕ ሃብቲ ናይ ሓቂ ዋጋ ከምፅእ ዝኽእል ባጤራና በዚ ሃብቲ እዚ ምስ ዝድገፍ ጥራይ እዩ እዚ ሃብቲ እዚ ኸዓ ኣብ ልዕላዊ ባጤራና እዩ ዝለዋወጥ ዓለም ጥሬትና ንምዕዳግ ገንዘባ ክትሓትም እንተዳ ተፈቒድላ ኣፍሪቃ እውን ንገንዘብና ክትሓትምን ካብኡ ዘድልየና ዘበለ ንምዕዳግ ክትጥቀመሉን ክትክእል ኣለዋ ከምኡ እንተዘይገይሮም ነቲ ገንዘብቲ ቀድሚ ምጥቃሞም ከምቲ ንሕና ንሃብቶም ንምዕዳግ ንስርሐሉ ገንዘብ ንምዕዳግ ክመፁን ክሰርሑን ኣለዎም ምንጪ ብላክ ሂስትሪ ትርጉም ሃብቲ ኣብ ዓለም ማይናስ ሬድዮ ኤረና ናፃ ድምፂ ኤርትራውያን ናይ ሙያዊ ነገር ኣብታ ዝበልክዎ ኣብ ምዱብ ሰዓቱ ቤተይ ህርጉ ኢሉ ንብረቱ ዋዕትዒቱ የግዳ ነገር ጓል ፈዘዝ ቀዘዝ ክብል ምድላው ኣውሒደ ትእዛዝ ጀሚርለይ ሓደ ድሕሪ ሓደ ቀዳማይ ትእዛዙ ነጸላይ ክድርቢ ኣፍ ልበይ ክቕላዕ ክሳደይ ያንቃዕሪረ ሕቆይ ንኽጥልላዕ ካልኣይ ትእዛዙ ሸብረኽ ክብለሉ መንደቕ ተደጊፈ የዒንቱ ኽማዕዱ ክሳደይ ዓጺፈ ሳልሳይ ትእዛዙ ክሳብ ፍርቂ ሰለፍ ክዳነይ ከፊተ ኣብ ዓራት ክጉንቦ ኣዒንተይ ዓሚተ በቃ ኣብዚ ተዛዚሙ ከመይ ጸባይስተ
عصبو حيز خيدو نايتن سلسته جنا انبزار ميموني نايمويا ونجار سألخ سأل الناس كندزي يشجار قد أمي تادسة تسفاي راديو إيرنا ناتا دمسير تراويان نفحيتو زود سهب دلايون دي الزعرب نتمك ايار حبري مسملوات بحري الزاميدو نفحيتو يبل بمسلهاب درفي يا أخوي مسعرفي وريدوا زي نسخة ممسال لابي وعيلاتو اتتبب بفتاري استعدلتو كم دا الله خوينا كم تستفترتو نساقدا فلت من قدا اب منبار نزقو نفا حبري حبران بر معاسك ايرا بحري انت هذا السب اتناتو قصير كازي ودع بحري ننبسو حيدو بناتها زوري نبعلو كاب حقته فترون ناشفته زين السخوينون نهوتته أأسب كيبل نفحيتو يبل بتعبيد تنفيحو نزحك اي فريحو نمسقنكا سيراك ابراهام راديو إيرنا ناتا دمسير تراويان فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان كقرب لكم تلالي وصحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبنايم الاختصاص انك تقدفوا لي كم تقولوا كزخاخركم دالي بسترفه بزمس ربوع ابت مساسال ساعتين بستفليت حسن كساب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغربو خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارقه ززناقعن مخرتات زلقسن مدبيو تطعمو مس راديو إيرنا زخبركم تخاتلتنا نزي ساعزي تلاليو زنبره حفشاوي مدبات راديو إيرنا بقنقا تقرنيا أبسفتيمولو راديو إيرنا